ናብ ቻነልና እንቋዕ ብደሓን ተመለስኩም። ሎማዓንቲ እታ ኩላህና ንፈትያ ሞዋና ካልኣይ ክፋላ ሒዘልኩም መፅየ ኣለኹ። ከም ትፈትይዋ ስለ ዘይጠራጠር ነዚ ቪድዮ ላይክ፣ ቻነልና ድማ ሳብስክራይብ ኢልኩም ጀምርዎ። ክሳብ መወዳእታ ሰናይ ፃንሒት። ኣብ ማእኸል ሓንቲ ደሴት ኣብ ጫካ ምስ ሓሰምኣ እናተቐዳደመት ሞዋና ንረኽባ። ምስ ማዊ ኮይና ነታ ናይ ተፈጥሮ ጣዖት ካብ ተድሕን 3 ዓመት ሓሊፍኒ። ሕዚ ድማ ካልኦት ደሴታት ሰባት ክረክብ እየ ብዝብል ተስፋ እናፈተሸት ትርከብ። ይኹን ደኣ እምበር ሓሰምኣ ፑዋ ብጣዕሚ ደኺሙ ስለ ዝነበረ ሓዚላቶ ክትሕንክብ ትግደድ። ንፑዋ ሓዚላ ኣብቲ ዝባን እምባ ክትበጽሕ እንከላ እቲ ኩሉ ግዜ ዝስዕባ ደርሆ ሄሄ ቀዲምዋ ደይቡ ብምጽንሑ ብጣዕሚ ትግረም። ግን ኣብታ ደሴት ሰብ ስለ ዘይረኸበት ንእሽተይ ዛዕጎል ኣብ ዝባን እታ እምኒ ኣቕሚጣ ሰባት ክረክብ እየ ኢላ ተስፋ ትገብር። ፈተሻ ወዲኣ ንገዛኣ ክትከይድ እናተዳለየት እንከላ ግን እታ ፑዋ ደው ዘለላ እምኒ ክትንሸራተት ስለ ዝጀመረት ክትሕዞ ጎያ ናብ ዝባና ትስቀል። ግን ሄሄ እውን ነጢሩ ናብ ዝባና ምስ ተሰቐለ እታ እምኒ ተንሸራቲታ ካብቲ ገደል ሰለስቲኦም ይጸድፉ። ግን ሞዋና ቅድሚ መሬት ምዕላባ ብዙሕ ሓረጋት ይሕዛ ስለ ዝነበረ ከይተጎድአት ኣብ መሬት ትወድቕ። ክትስእ እንከላ ግን ሄሄ ርእሱ ናብ ንእሽተይ ስባር ዕትሮ እትይዋ ትርኢ። ቅርብ ኢላ ክትሪኣ እንከላ ኣብ ርእሰን ብዙሓት ከዋኽብቲ ዘለወን ናይ እምባታት ስእሊ ትርኢ። እዚ እውን ካልኦት ሰባት ከም ዘለዉ ምልክት ጌራ ስለ ዝወሰደቶ ብጣዕሚ ትሕጎስ። እዚ ጌሮም እቲ ባሕሪ እናሓገዞም ናብ ጃልባኦም ተሰቒሎም ናብቲ ኩሉ ግዜ ትነብረሉ ደሴት ሞቶኑዊ ብፍጥነት ትምለስ። ኣብ ናይ ሞቶኑዊ ደሴት እውን ሞዋና ናይ ቀረባ ግዜ ከንቲባ ከም ዝኾነት ንርኢ። ኣብቲ ዓዲ እውን ምስ ማዊ ዘሕለፈቶ ታሪኽን እቲ ዓዲ ከመይ ጌራ ከም ዘድሓነቶን ንኹሉ ሰብ እዩ ዝዝረብ። ብርሕቐት ሞዋና ብጃልባ እናቐረበት ምስ ረኣይዋ ንኽቕበልዋን እንታይ ሒዛ ከም ዝመጸት ንኽሪኡን እናጎየዩ ይኸዱ። ነቶም ነበርቲ ምግቢ ተማሊኣሎም ምስ መጸት እታ ዕትሮ ነቦኣ ተርእዮ። ግን ምስ ኣቦኣ ዘረባኣ ገና ከይወደአት ንእሽተይ ሓፍታ ሲምያ መጺኣ ተቋርጻ። ሲምያ እውን ዓባይ ሓፍታ ሞዋና ብምርኣያ ብጣዕሚ እያ ተሓጒሳ። ሲምያ እውን ንሞዋና ከምቲ ዝበልክኒ ውህብቶ ተማሊእኽለይ ዶ ኢላ ትሓታ። ኣብ ክንድኡ ግን ሞዋና ናብቲ ናይ ወለዳ ታሪኽ ዝፈለጠትሉ በዓልቲ ሒዛታ ትኸይድ። ኣብ ሕሉፍ እዞም ሞቶኑዊ ዝበሃሉ ናይ ሞዋና ዓሌት ሓያላት ባሕረኛታት እዮም ነይሮም። ካብኣቶም እውን እቲ ዝጎበዘን ዝነፍዐን ታታይ ቬሳ ዝበሃል ናይ ሞዋና ኣቦሓጎኡ እዩ። ኣቦሓጎኣ ኩሎም ነበርቲ ዓለም ብባሕሪ ኣቋሪጹ ንኽራኸቦም እዩ ነይሩ ዕላምኡ። ከይወድኦ ስለ ዝሞተ ግን ሞዋና ናይቲ ልኡኽቲ ሓላፍነት ትወስድ። ሲምያ እውን ተገሪማ ንምንታይ ሕጂ ኸ ማዊ ዘይሕግዘኪ ኢላ ንዓባይ ሓፍታ ትሓታ። ሞዋና እውን ሓደ ግዜ ንቲፊቲ ብሓደ ካብ ነድሕና እንድሓር ማዊ ዓለም በይኑ እናድሐነ እዩ ዝርከብ ኢላ ንንእሽተይ ሓፍታ ትነግራ። ኣብታ ሰዓት ንሳ እውን ማዊ ሽላ ተቐይሩ ብባሕሪ እናነፈረ ይጸንሕ። ኣብ ደበና ዝዓፈና ደሴት እውን ይዓርፍ። ኣብኡ እውን ዘይተፈለጠ ሰብ ናብታ ምስጢራዊት ደሴት ዝወስድ መንገዲ ንኽኽፈተሉ ይሓትት። እቲ ኣብኡ ዝጸንሐ ሰብ ግን ማሎ ዝበሃል ጣዖት ናብኡ ንኽትሓልፍ ከም ዘይፈቅድ ይነግሮ። እቲ ኣብኡ ዝጸንሐ ሰብ እውን እንድሕር ንስኻ ነዚ ጣዖት ተቖጢዕኻዮ ሞዋና እውን ማዕረኻ ክትቅጻዕ እያ ኢሉ ይፈራርሖ። ብሞዋና ዝመጾ ዘይፈቱ ማዊ ግን መንጠቑዑ ሒዙ ነቲ ኣብኡ ነበረ ሰብ ክገጥም ይኸይድ። ግን ብዙሕ ከይተቓለሰ ተሳዒሩ ይእሰር። በቲ ወገን ኣብቲ ደሴት ሞዋና ናይቶም ዓሌት ናይ ባሕሪ መራሒት ንኽትከውን ንኽትምረጽ ዓብዪ ምድላው ተገይሩላ። ሞዋና እቲ ሹመት ብጣዕሚ ፈትያቶ ተሓጒሳ ትጽበ። ኣቦኣ እውን እቲ ክብሪ ትቕበለሉ ስነ ስርዓት ንምግባር ብዙሓት ሰባት ይእክብ። ኣብ መጠረሻ እውን ትዊ ንሞዋና እቲ ስነ ስርዓት ንምውዳእ እትሰትዮ መስተ ክትሰትዮ የቐብላ። ሃንደበት ግን ሓያል መብረቕ ናብቲ ገዛ ኣትዩ ንሞዋና ይወቕዓ። ሞዋና ደንጊጻ ጸኒሓ ኣዒንታ ክትከፍት እንከላ ግን ንባዕላ ኣብ ናይ ኣቦሓጎኣ ኣብ ናይ ቴታይ ቬሳ ጃልባ ደው ኢላ ትረክብ። ናይታ ጃልባ ሽራዕ ክትሪኦ እንከላ እውን ምስታ ኣብታ ዕትሮ ዝነበረ ስእሊ ብጣዕሚ ተመሳሳሊ ይኸውን። ክተስተውዕል እንከላ እውን እቶም ባሕረኛታት ናብ እግሪ እተን ከዋኽብቲ ዘላ ደሴት እዮም ዝጓዓዙ ኣለዉ። እታ ደሴት እውን ሞቱ ፊቱ ትበሃል። ኣብ መንጎ ጉዕዞኦም ግን ኣብ ደበና ብጣዕሚ ዘፍርሕ ገጽ ዘለዎ ሓያል በርቂ ይርእዩ እሞ ነታ ጃልባ ኣንገላቲዑ የጥልቓ። ሞዋና ናብቲ ውሽጢ ባሕሪ ክትኣቱ እንከላ ዓብዪ ብዙሕ ውቃጦ ዝመልኦ ዓሳ ነባሪ ትርኢ። እቲ ነባሪ ዓሳ ናብ ደሴታ መሊሱ ክወስዳ እንከሎ ኣብኡ ዋላ ሓደ ሰብ ክትረክብ ኣይከኣለትን። እቲ ዓሳ ነባሪ እውን ናብ ኣቦሓጎኣ ቴታይ ቬሳ ተቐይሩ እንድሕር ደኣ ነተን ካልኦት ደሴታት ዘይረኺብክየን ደሴትኪ ከምዚ ኢላ እያ ክትተርፍ። ሞቱ ፊቱ ትበሃል ደሴት ተዘይረኺባታ ናይ ህዝቦም መጻኢ ኣብ ሓደጋ ከም ዘሎ የፍልጣ። ሞዋና ከመይ ጌራ እታ ደሴት ከም ትረኽባን በበይ ገጽ ከም ትእልሽን ከም ዘይትፈልጥ ነቦሓጎኣ ክትነግሮ እንከላ ኣብ ሰማይ ዝወድቕ ሓዊ ክምርሐኪ ኢሉ ናብቲ ባሕሪ ይምለስ። ኣብታ ሰዓት እሳ እውን ሞዋና ካብ ድቃሳ ትነቅሕ። ንወለዳ እውን ንታታይ ቬሳ ከም ዝረኸበቶን ብዙሕ ሕማቕ ነገር ንኸይገጥሞም ከም ዘጠንቀቓን ትነግሮም። ናብ ላይብረሪ ከይዳ ብዛዕባ እታ ደሴት ብዙሕ ክትእልሽ እንከላ እውን እታ ሞቶ ፊቱ ትበሃል ደሴት ናይ ብዙሓት ደሴታት ሓለፍቲ ዝራኸቡላ ደሴት ከም ዝነበረት ትፈልጥ። ይኹን ደኣ እምበር ሓደ ናሎ ዝተባህለ ሓያል ጣቖት ንኹለን ተን ደሴታትን ህዝበንን ኣፈላልዩ ነታ ሞቶፊቱ ትበሃል ተኣኻኽቦም ነበረት ደሴት ብሓያል ደበና ሓቢኡ ኣብቲ ማእከል ባሕሪ ኣጥፊእዋ። እዚ ምስ ሰምዐ ኣቦኣ ንመዋና ትዊ እንታይ ክገብሩ ከም ዘለዎም ኣብ ኣኼባ ንምምኻር ይውስን። ግን ኣብ ሰማይ በራሪ ኮኾብ ስለ ዝረኣዩ ኩላቶም ንኡ ንምርኣይ ይወጹ። ቅድሚ ሕጂ በራሪ ኮኾብ ተራእዩ ኣይፈልጥን። መዋና ግን እቲ ኣቦሓጎኣ ሰዓብዮ ዝበለኒ ሓዊ እዚ ክኸውን ኣለዎ ኢላ መንገዳ ትፈልጥ። ሕጂ መዋና ናይታ ደሴት ባሕረኛ ስለ ዝኾነት ነታ ሞቶፊቱ ትበሃል ደሴት ረኺባ ነቶም ናይ ባሕሪ ሰባት ደጊማ ክትጠምሮም ከም ዘለዋ ትፈልጥ። ይኹን ደኣ እምበር እዚ ጉዕዞ እዚ ብጣዕሚ እዩ ሓደገኛ። ዘይክትምለስ እውን ትኽእል እያ። ሲምያ እውን እዚ ምስ ሰምዐት ብጣዕሚ ትሓርቕ። ምኽንያቱ ካብ ዓባይ ሓፍታ ደጊማ ክትፈላለ ኣይደለየትን። ይኹን ደኣ እምበር መዋና ሓላፍነታ ስለ ዝዓቢ ነቲ ዓብዪ ጉዕዞኣ ምድላው ትጅምር። መዋና ናብ ጉዕዞኣ ክትከይድ እንከላ ዘይቶም ክልተ እንስሳታ ካሊእ ሰብ ክትማላእ ኣይሓሰበትን። ኣዲኣ ግን ነዛ ልእኽቶ እዚኣ ዓባይ ጃልባን ብዙሓት ሰባትን ስለ ዘድልዩኺ ደጊምኪ ሕሰብሉ ትብላ። መዋና እውን ኣዲኣ ትኽክል ከም ዘላ ፈሊጣ ናይ ቀረባ ዓርካን ናይ ጃልባ ዲዛይነርን ዝኾነት ሎቶ ክትማልኣ ትሓስብ። ካብኡ ቀጺላ እውን ናይ ደሴቶም ሓረስታይ ዝኾነ ካሊ ክትማልኦ ትሓቶ። ካሊ ናይ ባሕሪ ፍርሓት ስለ ዘለዎ ክኸይድ ፍቓደኛ ዋላ ይንበር ንመዋናን መሓዙታን ምግቢ ከቕርብ ስለ ዝነበሮ ናይ ግድን ይኸይድ። ድሕሪ ኩሎም እውን ሞኒ ትረክብ። ሞኒ ናይታ ዓዲ ሰኣላይን ናይ ማዊ ቀዳማይ ኣፍቃርን እዩ። ነቲ ዝፈትዮ ጅግና ማዊ ንምርካብ ሓንቲ ዕድሉ ስለ ዝነበረት እውን ምስ መዋና ንክኸይድ ፍቓደኛ ይኸውን። ኩሎም ኣባላት ኣዳልያ መዋና ንብረታ ሒዛ ክትወጽእ እናሓሰበት እንከላ ኣብቲ ዘዳለየቶ ዘንቢል ንእሽተይ ሓፍታ ከም ዝተሓብአት ትርኢ። ሲምያ ንመዋና ሕማቕ ከይገጥማ ብምፍራሕ ምስኣ ክትከይድ ከም ትደሊ ትነግራ። መዋና ንንእሽተይ ሓፍታ ክትማልኣ ዋላ ኣይትኽኣል ባሕሪ ክንድኡ ሓደገኛ ከም ዘይኮነ ንክተፍልጣ ግን ናብቲ ገምገም ሒዛታ ትኸይድ። መዋና ንሲምያ ሒዛታ ናብቲ ማእከል ባሕሪ ክትከይድ እንከላ እውን ባሕሪ ኣብ ክልተ ተኸፊሉ ናብ ማእከሉ የእትየን። መዋና እውን ንሲምያ ባሕሪ ስለ ዝሕልየኒ ንስኺ ዘጨንቕ ነገር የብልክን፣ ምንም ከይኮንኩ ክምለስ እየ ኢላ ንንእሽተይ ሓፍታ ሓዲጋታ ናብ ጉዕዞኣ ትኸይድ። ክትከይድ እንከላ ንኸይትርስዓ ግን ኮኾብ ባሕሪ ኣብ ቀለበታ ጌራ ንኽትከድ ተገድዳ። መዋና እውን ስድራኣን ደሴታን ተሰናቢታ ኣብ ጃልባኣ ተሰቒላ ነታ በራሪት ኮኾብ ትስዕብ። ኣብቲ ናይ መጀመርያ ሰዓታት ጉዕዞኦም ነገራት ጽቡቕ እናኸዱ ይጸንሑ። ግን እቶም ብጾታ ከምኣ ናይ ባሕሪ ልምዲ ስለ ዘይብሎም ጽቡቕ ከም ዘየለዉ ተስተውዕል። ሎቶ ነታ ትንሳፈፈላ ጃልባ ምስትኽኻላት ክትገብር እናሞከረት እንከላ፣ ሞኒ እታ ጃልባ ምሹፋር ሓዲጉ ክስእል እናፈተነ ትሪኦ። ካልእ እውን ባሕሪ ምርኣይ ስለ ዘይፈቲ ኣብ ውሽጢ እታ ጃልባ ተሓቢኡ እናማረረ ትሰምዖ። እዚ ኩሉ እናተፈጠረ ግን መዋና እቲ ባሕሪ ኣብ ጎኖም ከም ዝኾነን ካብ ዝመጽእ ሓደጋ ከም ዝከላኸለሎምን ተእምኖም። ንመዋና ኣሚኖም እውን ኣብ ጉዕዞኦም ብዙሕ እናተዘናግዑ ይጸንሑ። ግን ሃንደበት እታ ዝስዕብዋ ነበሩ በራሪት ኮኾብ ምስ ተፈንደአት ብጣዕሚ ይድንግጹ። ኣብ ተመሳሳሊ ሰዓት እቲ ባሕሪ ሃንደበት ኣንፈቱ ቀይሩ ዘይተለመደ ጸባይ የርእዮም። እታ ጃልባ ኣብ ማእከል ባሕሪ ሱቕ ኢላ ክትሽክርከር እንከላ መዋና እንታይ ከም ዝተፈጠረ ኣይተረድኣን። ሃንደበት እውን ብቕድሚቶም ብዙሕ ዕምብሮ ሸፊንዋ ጸኒሑ ዓባይ ጃልባ ብቕድሚቶም ትመጽእ። ኣብታ ጃልባ እውን ካኮምቦራ ዝተባህሉ ሓደገኛታት ናይ ባሕሪ ሸፋቱ ይጸንሑ። እቶም ካካሞራ ካብ ገለ ዘምልጡ ኣለዉ እዮም ዝመስሉ። መዋና ግምጥል ኢላ ክትርኢ እንከላ እውን ዓብዪ ነባሪ ዓሳ ድዩ እንታይ ምዃኑ ዘይፍለጥ ፍጡር ክበልዖም እናሞከረ ይጸንሕ። መዋና እውን ኣብ ኣፍ እቲ ዓሳ ንኸይትኣቲ ጃልባኣ ምስ ናይ ካካሞራ ኣሲራ ካብ ኣፉ ክተምልጥ ትፍትን። እቶም ካካሞራ ዝበሃሉ እውን መደንዘዚ ዘለዎ ነገር ንመዋና ይትኩሱላ። ዋላ ብዙሕ እናተኸላኸለት ትጽናሕ ብድሕሪታ መጺኡ ሓደ ስለ ዝወግኣ ሙሉእ ሰውነታ ደንዚዙ ትወድቕ። እቶም ምስኣ ነበሩ እውን ኩላቶም ስለ ዝተወግኡ ሰውነቶም ምቁጽጻር ተሳኢንዎም ፓራላይዝ ይኾኑ። እቶም ሸፋቱ ንመዋናን ብጾታን ክቐትልዎም እናሓሰቡ ጸኒሖም ኣብ ናይ ጃልባኣ ሽራዕ ናይ ሞቶፉቱ ስእሊ ምስ ረኣዩ ግን ወዲያው ሓሳቦም ይቕይሩ። ንመዋና ከም ንግስቲ ኮፍ ኣቢሎም ኮኮናት እናተጠቐሙ ታሪኻዊ ዝመስሉ ስእልታት የርእይዎም። እቲ ናይ ስእሊ በዓል ሞያ ዝኾነ ሞኒ እውን እንታይ ክብልዎም ከም ዝደለዩ ንኹላቶም የተርጉመሎም። ሞኒ እውን ናይ ካኮሞሪ ደሴት ኣብ ጥቓ ሞቶፊቱ ከም ዝነበረትን ናሎ እተን ደሴታት ምስ በታተነን ናብ ገዝኦም መምለሲ መንገዲ ጠፊእዎም ኣብ ባሕሪ ከም ዝነብሩ ኣለዉ ይነግሮም። ሕጂ እውን ንገዝኦም ክምለሱ እንድሕር ደኣ ኮይኖም ብኣፍ እቲ ዓብዪ ዓሳ ክሓልፉ እኒአዎም። ግን ብኣፉ ምሕላፍ ብጣዕሚ ከቢድ እዩ። ምኽንያቱ ሓንሳብ ተኣቲኻ ውሒጡ ንውሽጢ እዩ ዘእትየካ። ታሪኾም ምስ ሰምዐት መዋና ንኽትሕግዞም ፍቓደኛ ትኸውን። ግን ሰንኪ እቲ መደንዘዝ ሕጂ እውን ፓራላይዝ ኮይና እያ ዘላ። ንኸሕውይዎምን ዓብዪ ዓረነ ዝመስል ፍጡር ኣምጺኦም ጸቒጥዎም ንኽሓልፍ ይገብርዎ። እቲ ገዲፍዎ ዝኸይድ ኬሚካል እውን ከም መድሓኒት ኣገልጊልዎም ነብሶም ደጊሞም ምቁጽጻር ይኽእሉ። ኣብቲ ሰዓት እሱ እውን ሎቶ በቲ ንዕኦም ዝወግእዎ መደንዘዝ ገይሮም ነቲ ዓብዪ ዓሳ እውን ከደንዝዝዎ ሓሳብ ተምጽእ። መራሒ እቶም ካካሞራ እውን ተስማዕሚዑ እቲ ኬሚካል ካብቲ ዓረነ ዝመስል ፍጡር በፍንጭኡ ከም ዘውጽኦ ይገብርዎ። ኩሉ ነገር ምስ ተዳለየ መራሒ እቶም ካካሞራ ንመዋና ጫፋ በቲ መደንዘዚ ኬሚካል ዝተለኸየት ጦር ሂቡ ይሰዳ። ቀስ እናበሉ ናብቲ ዓሳ ኣፉ ቀሪቦም እውን በታ ጦር ክወግእዋ ዝኽእሉ ድኽምቲ ነጥቢ እናኣለሹ ይጸንሑ። ብዙሕ ከይደኸሙ እውን እታ ድኽምቲ ነጥቢ ይረኽብዋ። ሞዋና ክትወግኣ እናተዳለየት እንከላ ግን እታ ጃልባ ሃንደበት ተንቀሳቒሳ እታ ጦር ናብቲ ውሽጢ ባሕሪ ተውድቓ። ኣብ ጽብቕቲ ሰዓት ግን ሓደ ካብቶም ናይ ካካሞራ ተዋጋኢ ኮኩ ነጢሩ መጺኡ ብታ መደንዘዝ ነቲ ዓሳ ይወግኦ። እቲ እናበልዖም ነበረ ዓሳ እውን ብጣዕሚ ይደክም። ግን እቲ ፍጡር ውንኡ ምስ ሰሓተ ንውሽጢ ባሕሪ ይጠልቕ ስለ ዝነበረ ንሞዋናን ነታ ዓባይ ጃልባን እናጎተተን ይጸንሕ። ብዙሕ ዋላ ክቋቋሙ ይሞክሩ ክወጹ ኣይከኣሉን። እናጸደፉ እንከለዉ እውን ሞዋና ካብቶም ካልኦት ተፈልያ ቀዲማ ትጸድፍ። ካብ ድቃሶም ክነቕሑ እንከለዉ ኣብ ከብዲ እቲ ዓብዪ ዓሳ ከም ዝኣተዉ ይፈልጡ። ኣብ ውሽጡ እውን ብዙሓት ዝጠፍኣ ጀላቡን ዘፍርሑ ፍጡራትን ይጸንሕዎም። ኣብ ውሽጢ እቲ ከብዲ ዝነበረ ሓደገኛ ፍጡር እውን ነቶም ዝተረፉ ክበልዖም እናሞከረ እንከሎ፣ እቲ ጅግና ናይ ካካሞሪ ተዋጋኢ ግን ኣብ ትኽክለኛ ሰዓት መጺኡ ብገለ ኬሚካል ነቲ ፍጡር ምስ ወግኦ ናብ መሬት ይወድቕ። ካብ ኣፉ እውን ብዙሕ ኣሲድ ይተፍእ። እቲ ኣሲድ ነቲ መሬት ኣምኪኹ ናብ ውሽጢ ጉድጓድ የእትዮም እሞ፣ ካብ ዝወደቑሉ ክትስኡ እንከለዉ ማዊ ተኣሲሩ ኣብ ገመድ ተንጠልጢሉ ይረኽብዎ። ሞኒ እውን ነቲ ዝፈትዮ ጅግና ብምርካቡ ነብሱ ክቆጻጸር ኣይከኣለን። እቶም ኣባላት ማዊ ካብቲ ዝተኣሰረሉ ምስ ኣውጽእዎ፣ እታ ኣስማተኛ ዕንጨይቱ ይሕዛ። ድሕሪ ቁሩብ ከም ዝምለስ ነጊርዎም ክኸይድ እናተዳለየ እንከሎ ግን ነቲ ሄሄ ዝበሃል ደርሆ ይሪኦ። ሞዋና ኣብ ቀረባ ከም ዘላ ፈሊጡ እውን ናበይ ከም ዝኸደት ይሓቶም። ሞዋና ኣብ ካሊእ ክፋል ከብዲ እቲ ፍጡር ትትስእ። ብዝገርም ኩነታት እውን ኣብ ሕቑፋ ሲምያ ኮፍ ኢላ ትሪኣ። ሞዋና ግን ትሓልም ከም ዘላን እቲ ሲምያ ኮይኑ ዝረኣየላ ፍጡር ለዃኺቶ ከም ዝኾነን ትፈልጥ። ብዙሕ ከይጸንሐት እውን ሜንቴኒ ትበሃል ኣስማተኛ ሰበይቲ ትመጽእ። ለካ ንማዊ ዝኣሰረቶ እዛ ሰበይቲ እዚኣ እያ። ሞዋና ፈሪሓ በቲ ሒዛቶ ነበረት ዕንጨይቲ ነታ ሰበይቲ ክትወቕዓ ትሞክር። እሳ ግን ንኣ ክትሕግዝ ከም ዝመጸት ንሞዋና ትነግራ። ኣብ ውሽጢ ከብዲ እዚ ዓሳ እዚ ሓደ ሚሊንየም ከም ዝጸንሐትን እቲ ናሎ ዝበሃል ጣቖት ነቲ ቦታ ንኽትሕልዮ ከም ዘገደዳን ትነግራ። ንሞዋና ክትሕግዘሉ ዝደለየት ምኽንያት እውን ናሎ እንድሕር ደኣ ኩሉ ነገር ፈሪስዎ ኣነ እውን ካብዚ እስር ቤት ክፍታሕ እየ ኢላ ስለ እትኣምን እዩ። ግን ንኽትረኽቦ ሞዋና እቲ መንገዳን እትፈልጦ ነገርን ኩሉ ረሲዓ ብደመ ነብሲ ክትጓዓዝ ኣለዋ። ብግልጺ ክትነግራ እንከላ እውን ሞዋና ንሞቶፊቱ ክትረኽባ ተኾይና እትፈልጦ መንገዲ ገዲፋ ሓደገኛ መንገድታትን ብዘይትፈልጦ መንገድን ክትጓዓዝ ከም ዘለዋ ትነግራ። ሞዋና ተጠራጢራ ዋላ ትንበር እቲ ምኽሪ ትቕበላ። ጸኒሓ ሜቴኒ ንሞዋና ናብ ሓደ ጸድፊ ወሲዳ እቲ ኣፍ ደገ እንድሕር ደኣ ክትረኽብዮ ኮንኪ በዚ ጸድፊ እዚ ንጠሪ ኢላ ትነግራ። ሞዋና እውን ኣሚናታ በቲ ጸድፊ ክትነጥር እንከላ ናብቲ ሞቶፉቲ ትወስድ ኣፍ ደገ ትረኽባ። ብዙሕ ከይጸንሑ ማውን እቶም ካልኦት ብጾታን ናብቲ ቦታ ክመጹ እንከለዉ ማዊ ንሞዋና ደጊሙ ስለ ዝረኣያ ብጣዕሚ ይሕጎስ። ሜቴኒ ኣሲራ ኣንጠልጢላ ስለ ዝገደፈቶ ተናዲዱ ስለ ዝነበረ ማዊ ክበኣሳ እናተዳለየ ይጸንሕ። ግን ሞዋና ኣብቲ መሬት ዝተጻሕፉ ስእልታት ምስ ረኣየት እቲ ባእሲ ጠጠው ኣቢላ ብዝተፈላለዩ ቃላት ነቲ ማዕጾ ትኸፍቶ። እቲ መሬት ዝተፈጠረ ክፍተት ነታ ጃልባን ነቶም ካልኦት ሰባትን ሓደ ብሓደ እናሰሓቦም ይጸንሕ። ሞዋና እውን ንሜቴኒ ምስኦም ንኽትመጽእ ትዕድማ። ይኹን ደኣ እምበር ሜቴኒ ሰንኪ ናይቲ ጣቖት መርገም ካብቲ ቦታ ክትወጽእ ኣይትኽእልን። ሓደ መዓልቲ ከም ንጋነ ተስፋ ይገብር ኢላ ንሞዋና ተሰናቢታታ ትኸይድ። እቶም ጣቖታት ኣብ ዝፈልጥዎ መንገዲ ጥራይ እናተጓዓዙ እውን ኩሎም ብጾታ ኣብኡ ትሪኦም። ንማዊ ደጊማ ስለ ዝረኸበቶ ተሓጒሳ እሱ ኣብ ዘይነበረሉ ሰዓት እንታይ እንታይ ከም ዝተፈጠረ ክትነግሮ ትህንጠ። ይኹን ደኣ እምበር ማዊ ጽቡቕ ዜና ኣይሓዘላን። እቲ ናሎ ዝበሃል ጣቖት ነታ ሞቶፉቱ ትበሃል ደሴት ኣብ ውሽጢ ባሕሪ እዩ ሓቢእዋ። ከምኡ ስለ ዝኾነ እውን ሞዋናን እቶም ካልኦት ብጾታን ናብታ ደሴት ክበጽሑ ዝሞከሩሉ ሰዓት ኩላቶም ከም ዝሞቱ ይነግራ። ናብታ ደሴት ከብጽሕ ዝኽእል ሓይሊ ኣነ ጥራሕ እዩ ዘለኒ። ኣነ ከይደ ክሙክር እየ፣ ንስኹም ግን ተመለሱ ኢሉ ንሞዋና ይነግራ። ገና ከይወሰኑ ግን ኩላቶም ናብ ባሕሪ ይምለሱ። ኣብ ሰማይ እውን እተን ኣብ ናይ ጃልባ ኣሽራዕ ዝተስኣላ ከዋኽብቲ ትርእየን። ሞዋና እውን ንማዊ ኣባሓጎኣ ታታይ ቬሳ ናይ ህዝባ መጻኢ ዝበለጸ ንምግባር ሓላፍነት ከም ዘሸከማ ትነግሮ። እታ ደሴት ኣብ ትሕቲ ባሕሪ ዋላ ተሓቢኣ ትሃሊ፣ ኩላና እዚ ኩሉ መንገዲ ዝመጻና ንከንቱ ስለ ዘይኮነ፣ ገለ መንገዲ ክንረክብ ኢና ኢላ ንማዊ ትነግሮ። ማዊ ምስ ተስማዕምዐ፣ ሞዋና ነቲ ባሕሪ ኣንፈት ንኽሕብሮም ትሓቶ። ግን ንመጀመርያ ግዜ ምንም መልሲ ኣይረኸበትን። ማዊ እውን እቲ እኒሀውሉ ባሕሪ ከምቲ ካሊእ ስለ ዘይኮነ ከም ዘይሕግዛ ይነግራ። ብዙሕ ከይጸንሑ እውን እቲ ናሎ ዝበሃል ጣቖት ናብኦም ሓደ ዓብዪ ዘፍርሕ ሓርገጽ ዝመስል ፍጡር ይሰደሎም። እቲ ናይ ኮኮሞሮ ሓርበኛ እውን እታ መደንዘዚት ገይሩ ክወቕዖ እንከሎ ነቲ ፍጡር ምንም ስለ ዘይትገብሮ መሊሱ ንባዕሎም ይድርብየሎም። ብዙሕ ከይጸንሐ ማዊ ብሓይሊ ወቒዑ ውንኡ ኣስሒቱ ናብቲ ባሕሪ ይሰዶ። ግን ብዙሕ ከይጸንሑ ካልኦት ከምኡ ዝበሉ ብዙሓት ፍጡራት ነታ ጃልባ ይስዕብዋ። ማዊ ናብ ሻርክ ተቐይሩ ነቶም ፍጡራት ክበኣስ እንከሎ፣ ሞዋና ነታ ጃልባ ከይትጠልቕ ዝተኻእላ ትጽዕር። ዋላ ብዙሕ እናተጋፈጡ ይጽንሑ፣ ቁጽሮም ብዙሕ ስለ ዝነበረ፣ እቶም ፍጡራት ንሞኒ ሒዞምዎ ናብቲ ባሕሪ ይኣትዩ። ማዊ እዚ ስለ ዝረኣየ፣ ንኡ ንኸድሕን ኣብታ ትኽክለኛ ሰዓት ናብቲ ውሽጢ ባሕሪ ይኣቲ። ካሊእ ዓሳ መጺኡ እውን ነታ ጃልባ ከጥልቓ እናተዳለየ ይጸንሕ። ኩሉ ነገር ዝተወደአሉ ዝመስል ሰዓት እውን ንግሆ ኮይኑ፣ ጸሓይ ክትወጽእ እንከላ ነቶም ፍጡራት ተባርሮም። ማዊ እውን ንሞኒ ሒዝዎ ናብታ ጃልባ ይምለስ። ሞኒ እውን እንተይተጸበዮ ብዘይፍለጡ ፍጡራት ተበሊዑ ሞይቱ ስለ ዝነበረ ኣመና ይድንግጽ። ድሕሪ እዚ ዘፍርሕ ፈተና እውን ጃልብኦም ሒዞም ንኸዕርፉ ናብ ሓንቲ ደሴት ይኸዱ። ሞዋና እውን ናይ ብጾታ ህይወት ኣብ ሓደጋ ብምእታዩ ናታ ሓላፍነት ኮይኑ ይስምዓ። ድሕሪ ዝተወሰነ ደቓይቕ ሎቶ ንሞዋና ናብ ሓደ በዓቲ ሒዛታ ትኸይድ። ኣብኡ እውን ናይ ኣቦሓጎኣ ንሞዋና ታታይ ቬሳ ጃልባ ተሰባቢራን ኣሪጋን ኣብኡ ይረኽብዋ። እዚ ምስ ረኣየት እውን ሞዋና ኣነኸ ናብ ሞቶፊቱ ብሰላም ክበጽሕ ይኽእል ድየ ኢላ ንነብሳ ምጥርጣር ትጅምር። ናይ ብጾታ ህይወት ኣብ ሓደጋ ብምእታያ ሓዚናን ተናዲዳን ንበይና ኣብ ሓደ ደሴት ኮፍ ኢላ እንከላ ማዊ ርእሲ ሻርክ ሒዙ ንኸጽናዕንዓ ይመጻ። ማዊ እውን ከምቲ ንሳ ተጨኒቓቶ እኒኣ ተጨኒቑ ነዊሕ ግዜ ከም ዘሕለፈ ይነግራ። ኣነ ናይ ፍርቂ ኣምላኽ ሓይሊ እናሃለየኒ ዋላ ኣብ ናይ ሕሉፍ ጉዕዞና ንስኺ ኢኺ ተስፋ ሂብኪ ንቕድሚት ዘቐጸልክኒ። ንዓኺ ተዘይረክብ ነይረ ኣነ እውን ምሞትኩ ነይረ ኢሉ ንሞዋና የበረታትዓ። ከምቲ ቅድሚ ሕጂ ንኡ ዝሓገዘቶ እሱ እውን ንሞዋና ንኽሕግዛ ኣብ ሞቶፊቱ እንታይ እንታይ ዓይነት ፈተናታት ከም ዝጽበዮም ኣሎ ይነግራ። ከመይ ገይሮም እታ ሞቶፊቱ ትበሃል ደሴት ነጻ ከም ዝገብርዋ ክነግራ ክጅምር እንከሎ እውን ንሱ ኣስማቱ ተጠቒሙ ነታ ደሴት ካብ ትሕቲ ባሕሪ ከውጽኣ እዩ። እስኺ እውን ነታ ደሴት እንድሕር ደኣ ነኺእኽያ እቲ መርገም ክስበር እዩ፣ እቲ ጣቖት እውን ክሰዓር እዩ ኢሉ ንሞዋና የረድኣ። ድፍረታን ተስፋኣን ሳላ ማዊ ናብ ዝነበሮ ተመሊሱ ነቶም ካልኦት ብጾታ ክተበረታትዖም ትምለስ። ንሳቶም ግን ሞዋና ገና ከይሓተተቶም እታ ጃልባ ኣዐርዮም ብምጽናሕ ንጉዕዞኦም ከም ዝተዳለዩ የርእይዋ። እታ ናቶም ኣመና ተሰባቢራ ስለ ዝነበራት እውን እታ ናይ ቴታይ ቬሳ ስብርባር ጃልባ ተጠቒሞም ዝበለጸት ጃልባ ይሰርሑ። ሞዋና እውን ብተግባሮም ብጣዕሚ ተሓጒሳ ናብ ሞቶፊቱ ጉዕዞኦም ይጅምሩ። ከም ዝፈርሕዎ ግን እቲ ናሎ ዝበሃል ጣቖት ተላዒሉ ብሓያል ማዕበል ይኸቦም። እዚ ኩሉ መፍርሒ ነገራት እናረኣዩ ዋላ ተስፋ ኣይቆረጹን። ብሓቦን ትብዓትን እታ ጃልባ ካብቲ ደሴት ኣንፈታ ንኸይጠውይዋ ትነግሮም። ኣብ መንገዶም እውን ማዊ ናብኦም ገጽ ዝመጹ ኮርያታትን ማዕበላትን በርቅታትን እናተኸላኸለ ይሕግዞም። ቁሩብ ጸኒሑ እውን ማዊ ናሎ ንሞዋና እምበር ንኡ ከጥቅዕ ከም ዘይምኩርሎ ይርድኦ። ምኽንያቱ እውን ናሎ እቲ መርገሙ ክሰብሮ ዝኽእል ሓደ ሰብ ጥራሕ እዩ። ማዊ ክንድኡ ሓደጋ ስለ ዘይነበሮ ኣይተገደሰሉን። ሞዋና እውን ብዛ ጃልባ ጌርና ንናሎ ትኹረቱ ክንሰርቆ ኢና። ንስኻ ናብታ ደሴት ኬድካ ካብ ውሽጢ ውሽጢ ባሕሪ ውጻያ ኢላ ንማዊ ትነግሮ። ማዊ እታ ፕላን ዋላ ብዙሕ ኣይፍተያ መማረጺ ስለ ዘይነበሮ ናብ ሽላ ተቐይሩ ነታ ደሴት ከውጽኣ ይኸይድ። ሕዚ ሞዋናን ብጾታን ንናሎ በይኖም ክገጥምዎ ኣብታ ጃልባ ይተርፉ። እቲ ንፋስ ዝበለጸ ፍጥነት ንኽህቦም እውን እቲ ሽራዕ ቀዲዳ ብገመድ ንሰማይ ንፋስ ከም ዝስሕቦ ጌራ ሎቶ ቆራሪጻ ተዕርዮ። ሳላ ከምኡ ዝገበርዋ እውን ነቲ ናይ ናሎ በርቅን ዝሰደሎም ንፋስን ብቐሊሉ እናስሓቱ ናብታ ደሴት ዝተቐበረሉ ክፋል ባሕሪ ይቐርቡ። ኣብ ተመሳሳሊ ሰዓት ማዊ ነታ ደሴት ረኺብዋ እታ መሳርሒቱ ናብታ ደሴት ሰዲዱ ካብቲ ባሕሪ ከውጽኣ ይፍትን። ይኹን ደኣ እምበር ናሎ እንታይ ከም ዝፍጠርሎ ስለ ዝፈለጠ መብረቕ ገይሩ ነታ ገመድ በጢሱ ነታ ደሴት ናብ ትሕቲ ባሕሪ ክትምለስ የገድዳ። ንሞዋናን ጃልባኣን እውን ዓብዪ ሱናሚ ኣልዒሉ ንኽደፍኖም ይሰደሎም። ነታ ጃልባ ቀልጢፋ ኣንፈታ ቀይራ እውን ነቲ ዝሰደደሎም ሱናሚ ሰጊራ ንላዕሊ ትሓልፍ። ንነብሶም ካብቲ ሱናሚ ምስ ኣድሓኑ ማዊ ነታ ገመድ ደጊሙ ሒዙ ነታ ኣይስላንድ ክስሕባ ከም ዝምኩርሎ ትርኢ። ግን ናሎ ኩሉ ዝነበሮ ሓይሊ ኣኪቡ ንማዊ ክወቕዖ እንከሎ ኩሉ ውቃጦታቱን ናይ ኣምላኽ ኣስማቱን እናጠፍአ ንሪኦ። ሞዋና እቲ ትፈትዎ ብጻያ እናሞተ እናረኣየት ምንም ክትገብር ኣይከኣለትን። ማዊ እውን ኣስማተኛ ስለ ዘይኮነ ከም ሰብ ናብቲ ባሕሪ እናጸደፈ ይጸንሕ። ነገራት ዝኣክል ከፊኦም ከም ዘይነበሩ ካሊእ ዓባይ ሱናሚ ተላዒላ እታ ጃልባ ትወቕዓ እሞ ኩላቶም ይግምጠሉ። ጽቡቕ ነገሩ ማንም ሰብ ኣይተጎደአን። ሕማቕ ነገሩ ግን እታ ደሴት ካብቲ ባሕሪ ዘውጸሎም ሰብ ስለ ዘየለ ክገብርዎ ዝኽእሉ ነገር የለን። እታ ሰዓት ንሳ ግን ሜቴኒ እንታይ ኢላ መኺራታ ከም ዝነበረት ሞዋና ምስ ዘከረት መንገዳ ንኽትቅይር ወሲና ናብቲ ውሽጢ ባሕሪ ትኣቲ። ሞዋና ነታ ኣብ ውሽጢ ባሕሪ ዘላ ደሴት ነኺኣ ነቲ መርገም ክትሰብሮ እናሓመሰት እንከላ እቶም ኣብ ላዕሊ ዘለዉ ብጾታ ማዊ እናተንሳፈፈ ይርእይዎ። ናሎ በቲ ኩነታት ብጣዕሚ ስለ ዝተሰላቸወ ኩሉ ነገር ሓንሳብ ንምውዳእ ሓያል በርቂ ንሞዋና ይሰደላ። እቲ በርቂ እውን ብዙሕ ከይጸንሐ ንሞዋና ይወቕዓ። ግን ሞዋና ከይተወቕዐት እንከላ ነታ ደሴት ነኺኣታ ስለ ዝነበረት እቲ መርገም ተሰቢሩ እታ ደሴት ባዕላ ንላዕሊ ትወጽእ። ድሕሪ ዝተወሰነ ሰከንዳት ማዊ ካብ ድቃሱ ይነቅሕ። ሞዋና ኣብቲ ከባቢ ከም ዘየላ ምስ ረኣየ እውን ንኸድሕና ነጢሩ ናብቲ ውሽጢ ባሕሪ ይኣቲ። ምስ ረኸባ እውን እቲ ባሕሪ ናይ ኣየር ጁባ ምስ ፈጠረሎም ንሞዋና ኣብ ጓጉኡ ሓቒፉ ይሕዛ። ግን ምንም ናይ ህይወት ምልክት ኣይነበራን። ሞዋና ሞይታ ዶ ትኸውን ኢሉ ፈሪሑ ባህላዊ ጸሎት ይገብር እሞ እቶም ዓበይቲ ፍጡራት ይመጹ። እቲ ዓብዪ ዓሳ ነባሪ ናብ ታታይ ቬሳ ምስ ተቐየረ እታ ማዊ ዝደርፋ ነበረ ደርፊ ይደርፍ። ብዙሕ ከይደንጉየት እውን እነንበይትኣን ሞዋናን እቶም ካልኦት ናይ ዓሌታ ባሕረኛታትን መንፈሶም ይመጽእ። ብተስማ ተቢላ እውን ሞዋና ካብ ድቃሳ ትነቅሕ እሞ ከም ማዊ ዝበለት ኣስማተኛ ትኸውን። ንሱ ንመፍለጢ እውን ኣብ ኢዳ በስማታዊ መንገዲ ውቃጦታት ይሰኣል። ንማዊ እውን እታ መሳርሒቱ ክህብዎ እንከለዉ ውቃጦኡ ናብ ሰውነቱ ይምለስ። ከምኡ ኢሉ እውን ደጊሙ ኣስማተኛ ይኸውን። እነንበይትኣን እቶም ካልኦት መንፈሳትን ንሞዋና ምስ ተሰናበትዋ ማዊ ከምቲ መጀመርያ ዝሞከሮ ገይሩ ነታ ደሴት ካብቲ ውሽጢ ባሕሪ የውጽኣ። ሞዋና ኣብ ዝባን እታ ደሴት ደይባ ኣስማተኛ ጥሩምባኣ ክትነፍሕ እንከላ ነተን ካልኦት ደሴታት መንገዲ ዝሕብር ኣስማታዊ መንገዲ ንርኢ። ድሕሪ ብዙሕ ጻዕሪ ሞዋና ልኡኽቶኣ ወዲኣ ምስ መሓዙታ ኣብ እግሪ እታ ደሴት ትእከብ። ነታ ደሴት እናፈተሽዋ እንከለዉ እውን ኣብ መንደቕ ዓብዪ ዝተስኣለ ካርታ ይርእዩ። ከምኦም ዝበሉ ሰባት ዝነብሩለን ብዙሓት ደሴታት ከም ዘለዋ እውን ይፈልጡ። ሞዋና ኣብ ቀረባ ግዜ ንኹሎም ከም ትረኽቦም እናተዛረበት እንከላ ብዙሕ ጻዕሪ ከም ዘየድልያ ትፈልጥ። ምኽንያቱ ብዙሓት ባሕረኛታት ናብ ሞቶፊቱ ብዝተፈላለየ ኣቅጣጫ ይመጹ። ድሕሪ ዝተወሰነ ግዜ ኣብ ሞቶኑዊ ሲምያ ንዓባይ ሓፍታ ተሃንጥያ ትጽበ። ሃንደበት እውን ማዊ ናብ ቅድሚኣ መጺኡ ነዃል ዘለታ እምኒ ካብ ሓፍትኺ ዝተለኣኸት ውህብቶ ኢሉ ይህባ። ብታ ነዃል ንኽትርኢ ነጊርዋ ናብቲ ባሕሪ ገጽ ትርኢ ኣላ። ሓፍታን እቶም ካልኦት ባሕረኛታትን እናመጹ ትሪኦም። ሞዋናን ሓፍታን ስድርኣን ደጊመን ይራኸባ። ሞዋና ግን ክትምለስ እንከላ በይና ዘይኮነት እቶም ናይ ካልኦት ደሴት ባሕረኛታት ሒዛቶም እያ መጺኣ። ሕጂ እቲ መርገም ስለ ዝተሰበረ እቶም ናይ ካካሞራ ዓሌት እውን ንገዝኦም ይምለሱ። ንኹሉ ነገር እውን ሞዋናን ብጾታን የመስግንዎም። ድሕሪ ብዙሕ ጻዕሪ ሳላ ሞዋና ናይ ባሕሪ ህዝቢ ደጊሞም ምርኻብ ይጅምሩ። ሞዋና ግን ሕጂ ኣስማተኛ ስለ ዝኾነት ሸውዓተ ባሕሪ ክትፍትሽ እናኸደት እናረኣናያ ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ሓደሽቲ ተኾይንኩም ቻነልና ሳብስክራይብ፣ እዚ ቪድዮ ተፈቲኹምዎ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።